ሰላም ጠና ሃበልና እዚ እናታትኩም ሓድሽትን እዋናውን ሓበሬታታት ትረኽብሉ ኪያሾ ቻናል እዩ ንሎም ድማ ከምቲ ልሙድ ሓድሽትን እዋናውን ዜናታት ሒዝናልኩም ቀሪብና ኣለና ሰናይ ጻንሒት ንሎም ድማ ካብቲ ናይ ልሙድ መደባትና ፍልይ ዝበለ ኣብ ውሽጢ ትግራይ ዝተፈጸሙ ከበድቲ ገበናት ሒዝናልኩም ቀሪብና ኣለና ሰናይ ጻንሒት ኣብ ከተማ መቐለ ክፍለ ከተማ ሓድነት ብገበን ቀትለ ነፍሲ ተጠርጢሩ ኣብ ቁፅጥር ዝወዓለ ውልቀ ሰብ ብኻልእ ገበን ፍርደኛ ምዃኑ ዝገልጽ መረዳእታ ኣብ ሞባይሉ ከም ዝተረኽበ ፖሊስ ገሊጹ እዚ ውልቀ ሰብ 14 ሚያዝያ 2018 ዓ.ም ከባቢ ሰዓት 3 ምሸት ኣብ ክፍለ ከተማ ሓድነት ጣብያ መትከል ኣብ ሓደ እንዳ ካራምቡላ ብቁማር ዝተልዓለ ጎንፂ ንምዋት ሃፍቶም ገብረመድህን ብርሃነ ብካራ ኣብ ፀጋማይ ክሳዱ ወጊኡ ቀቲሉ ንገዚኡ ሃዲሙ ተሰዊሩ እኳ እንተነበረ ድሕሪ ሓደ መዓልቲ ጽኑዕ ክትትልን ፖሊስ ህዝብን ኣብ ቁፅጥር ከም ዝወዓለ ሓላፊ ምፅራይ ገበን እቲ ክፍለ ከተማ ኢንስፔክተር ተስፋይ ሃይለ ስላሴ ገሊጾም ይብል ፀብጻብ ኮሚሽን ፖሊስ እዚ ውልቀ ሰብ ኣብ ቁፅጥር ምስ ወዓለ ድሕረ ባይቱ እንትንጻረግን ጥቅምቲ 2016 ዓ.ም ኣብ ክፍለ ከተማ ሓድነት ጣብያ መትከል ንሓደ ተበዳሊ ክሞተሉ ኣብ ዝኽእል ክፍሊ ኣካላቱ ደጋጊሙ ብካራ ብምውጋእ ግፍዓዊ ፈተነ ቅትለት ፈጺሙ ተኸሲሱ ኣብ ዘየለሉ ለካቲት 28 2017 ዓ.ም ማእኸላይ ቤት ፍርዲ ከተማ መቐለ ብማእሰርቲ 10 ዓመት ክቕጻዕ ወሲኑ ዝነበረ እኳ እንተኾነ ከይተተሓዘ ምጽንሑ እቶም ኢንስፔክተራት ዘኻኺሮም እዚ ከምዚ ኢሉ እናሃለወ እዩ ካሊእ ሓድሽ ገበን ቅትለት ፈጺሙ ኣብ ቁፅጥር ውዒሉ ፖሊስ ጉዳዩ ብዕምቀት እንተጻርግን ኣብ 2017 ዓ.ም ተፈሪድዎ ከም ዝነበረ ዝገልጽ መረዳእታ ዝረኸበ በዚ መሰረት ድማ ነቲ ቅዱም ፍርዲ ክፍጽም ናብ ቤት ምህንጸት ወሪዱ እቲ ሓድሽ ጉዳይ ኣብ ምክትታል ከም ዝርከብ ኢንስፔክተር ተስፋይ ወሲኾም ገሊጾም ፀብጻብ ኮሚሽን ፖሊስ ወሲኹ ከም ዝሕብሮ እዚ ውልቀ ሰብ ቅድሚ ሕዚ ፍርደኛ እንተነይሩ ከመይ ክሳብ ሕዚ ከይተተሓዘ ጸኒሑ ዝብል ሕቶ ዘቐረብናሎም ኣዘዚ ፖሊስ እቲ ክፍለ ከተማ ምክትል ኢንስፔክተር ኣተኽልቲ ገብረመድህን እቲ ጉዳይ እንተብርሁ ሕዚ ብዝፈጸሞ ገበን ቅትለት ኣብ ቁፅጥር ኣውዒልና እንትነጻሪ ናይ ባዕሉ ሞባይል ፈትሽና ሓደ ጽሑፍ ረኺብና ብፈተነ ቅትለት ፍርደኛ 10 ዓመት ምዃኑ ዝገልጽ ሙሉእ ዝርዝር ከይዲ ውሳነ ቤት ፍርዲ ዝሓዘ ወረቀት ስኢሉ ሒዝዎ ብዛዕባ እዚ ውሳነ ዝገልጽ ናብ ፖሊስ ዝተጻሕፈ ደብዳቤ ስለ ዘይመጸና ናብ ዞባ ብጽሑፍ ሓቲትና ኢና ተፈሪድዎ ከም ዝነበረ ገሊጾምልና ናብ ቤት ህንጸት ዝለኣኽናዮ ብምባል ኣብሪሆም ክብል ፖሊስ ኮሚሽን ትግራይ ይሕብር ኣብ ልዕሊ ጥቕዓት ፍትሒ ዝጸዓነት ህፃን ሄልዳን ተበዳሊት ህፃን ሄልዳን ልዑል ጓል 12 ዓመት ዘዕድሚኣ ብዕለት 19 ቀትሪ መዓልቲ ናትናኤል ሽሻይ ዝተባሃለ ኣብ ከተማ ዓድዋ ቀበሌ ደበርቺ ደቂ ሓደ መረባ ምስናይ ተበዳሊት ህፃን ኤልዳና እናሓጎ ዝነብሩ ኮይኖም ዝቐረበት እዚ ተጠቂሙ ናብ እንዳይ ኤልዳ ገዛ ብምኻድ ወላዲት ኤልዳና ናብ ሓዘን ኣብ ዝኸደትሉ እዋን ናፍቲ ገዝኦም ብምኻድ መጠርዓስ ገይሩ ኣፋ ብምዕፋን መጥቃዕ ተብፅሑላ ድሕሪ ትገበን ምፍጻሙ ንማንም ከይትዛረብ ተዘትዛረብኪ ንዓኽን ነዲኽን ቀቲለ ክጠፍእ ኢሉ ፈራሪሕዋ ኣብ መንገዲ ይኹን ናብ ቤት ትምህርቲ ብምኻድ ኣይተዛረብክን ሓቀይ እንተተዛረብኪ ምስ እኖኺ ኣይትነብርያን ብምባል ምፍርሑ ቀጸለ ትገበን ንእና ይኹን ቤተሰብ ክትዛረብ ኣይከኣለትን ኣብዚ መንጎ ደም ካብ ማህፀና ዝፈስስ ካብ ዓቕማን ላዕሊ ኮይኑዋ ወላዲት ከይትሪኣ ትጥቀመሉ ዘላ ጨርቂ ክትሓፅብ ናብ ሩባ እናኸደት ኣብ ትሓፅበሉ ግዜ እውን ተኸቲሉ ብምኻድ ንኻልኣይ ግዜ ዓሚፁን ኣፈራሪሑን ሓዲሙ ኸይዱ ኣብዚ መንጎ ኣብ ኣዲስ ኣበባ ዘላ ይኹን ኣብ ዱባይ ዝርከብ ሓትነታታ እናደወለት በጃኽን ናፊቐክን ካብ ዝዓዲ ኣውፃኒ እናበለት ትልምነን ነይራ ምስ ወላዲታ ምርሕሓቕ ምግቢ ንቤና ምብላዕ ሰብ ዘይብሉ ገዛ ክላስ ከይዳ ንቤና ርእሳ ድኒና ኮፍ ምባል ምብካይ ምንዳድ ባህራ ምፅኣ ካብ ዕለታት ደም ተፀይቃ ሪኣ ወላዲት ሄልዳና ዛጓለይ ድሮ ዓብይ ክለይ ስፔሪድ መፂክ ብምባል ሞዴስ ገዚኣ ከመይ ክትጥቀም ከም ዘለዋ ነገረታ ኣብ ዱባይ ትነብር ሓትናኣ ኣብ ዝደወለትሉ ግዜ ከም ቀልዲ ጓል ሓፍትኺ ሞዴስ ገዚእላ ሎማዓንቲ በለታ ወላዲት ኤልዳና ኣሻባ መፂዋ ኣረ ብዙሕ እዩ ትቀያየር እያ ዘላ እሞ መዐገስ እንትሃብዋ ሕክምና ወሲደያ ኢላታ ሓትና ኣነ ኤልዳና ናብ ሕክምና ምስ ወሰደታ ከም ዝተደፈረትን ዓመፅ ከም ዝበፅሓን ማህፀና ከም ዝተሰንጠቐን ማህፀን ኢንፌክሽን ፌስቱላን ጥንስን ከም ዘጋጠማ ብበዓል ሞያ ሕክምና ተነጊርዋ ካብ መጠን ንላዕሊ መድመይቲ ገጢምዋ ዘለውን ትጥንስስ ስለ ዝተነፀለ እዩ HIV ከዓ ድሕሪ 3 ወርሒ ዝፍለጥ ኢሉ ንወላዲት ኤልዳና ተናጊርዋ መን እዩ ከም ዝጥቃዕ ተብፅሑልኪ ተይኮንኪ ዘይነገርክኒ መን እዩ ከም ዝጥቃዕ ተብፅሑልኪ ተይኮንኪ ዘይነገርክኒ ምስ በለታ ተነጊረክማ ንዓይ ንዓኽን ክቐትለና ይበለተ ኤልዳና መን እዩ ንሱ
ናትናኤል ሽሻይ ኢላ ተዛሪባ ኤልዳና ሕክምና ቀፂላ ንሱ እውን ኣብ ቀይዲ ውዒሉ ናይ መጀመርያ ኣብ ፖሊስ ጣብያ ዝሃቦ ቃል ፈፂመዮ እየ ኢሉን ክእሰር እንተገይሩ ናብ ቤት ፍርዲ ቀሪቡ ግን ናይ እምነት ምክሓድ ኣይፈፀምኩን ኢሉ መርማሪ ፖሊስ እውን እቲ ኣብ ፖሊስ ጣብያ ዝሃቦ ቃል ከቅርብ ብዘይምክኣሉን ኣብ ህፃን ኤልዳና ዝበፅሐ ጥቅዓት ብኣግባቡ ከይመርመረ ድሕሪ 3 ቆፀሮ ብኣማኢት 1000 ወሓስ ክልቀቅ ኣዚዙ ቤት ፍርዲ ወላዲት ኤልዳና ትኹን ጉዳይ ደቂ ኣንስትዮ ከተማ ዓድዋ ነቲ ወሓስ ተቃዊመን ንግዚኡ ጠጠው ክብል ተገይሩ ኣሎ ፅባሕ እንታይ ከም ዝግበር ግን ዝተፈልጠ ነገር የለን ኩለና ፍትሒ ንህፃን ኤልዳና ክንብል ይግባእ ዝኸበርኩም ናይ ኪያ ሾው ቻናል ቤተሰባት ንሎም ሒዝናልኩም ዝቀረብና እዚኦም ይመስሉ ነይሮም ይቀኒልና